سلام نا እግዚአብሔር ቤተሰብ ሽመይ ዲያቆን ሄኖክ የማን ይባል ናሎም አንተ ተሕሶና ፍቅሪ ማሃብዲዩስ ወይስ መቅባል ዝብል ሕቶ ንዘመናት ደቂ ሰባት ከከራኸሩሉን ከዘራርቡሉን ዝነበረ ዛዕባ እዩ ከምኡ ድማ ዓሚቕ ፍልስፍናዊ ስነ-አእምሮአዊ ማሕበራዊ አርእስቲ እዩ ስለዚ እቲ ሐቀኛ መልሲ ኣብ ናይ ሎም አንተ ተሕሶና ኸሪዮና እስካብ ሙዳታ ምሳይጽን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘመናትና ባሪኹ ነዚህ ዕለት እዚ ዘብጽሕና ናይ ቅዱሳን አምላክ እግዚአብሔር ስሙን ዘላለም ዓለም ዝተኸበረን ዝተመሰገነን ይሁን። ናይ እግዚአብሔር ቤተሰብ ናይ ክርስቶስ ጸጋን ምሕረትን ሰላምን ምስኩላትና ይሁን። ቅድሚ ናብ ትሕዝቶ መኻድና ግን ሰብስክራይብ ብምግባር ቤተሰብ ኩኑ። እዚ ሕቶ ብዙሓት ዝሓትዎ ወይ ድማ ናይ ኩላትና ሕቶ ከም ዝኾነ ይፍለጥ። ፍቅሪ ማሃብዲዩስ ወይስ መቅባል? እቲ መልሲ ግን ክልቲኡ ዝኸውን ማለት እዩ። ኣብዚ ክነስተውዕሎ ዝደለኹ ግን እቲ ትክክለኛ ዝኾነ ናይ ፍቅሪ መሰረት እንታይ እዩ? እቲ ትክክለኛ መለኮታዊ ፍቅሪ ወይ ድማ ኣምላኻዊ ፍቅሪ ከመይ ይመስል ክንርአና ማለት እዩ። ምክንያቱ እውን ናይ ፍቅሪ ትርጉም እግዚአብሔር ስለ ዝኾነ መጽሓፍ ቅዱስ ንፍቅሪ ብብዙሕ ዝኾነ መንገዲ ክገልጾ ንርኢ። ቀዳማይ ቆሮንጦስ ምዕራፍ 14 ካብ ቁጽሪ 1 ንፍቅሪ ሳዕብዋ ሃልሃል እትብል ፍቅሪ ተሃልኹም ብፍቅሪ ኣሕዋት ንሕድሕድኩም ብለውሃት ተፋቐሩ ኩሉ ስራሕኹም ግብርኹም ብፍቅሪ ግለጽዎ ፍቅሪ ናይ ሕጊ ኩሉ ፍጻሜ እሞ ልበስዋ ንርእስኹም ብፍቅሪ ኣምላኽ ሓልውዋ ብፍቅሪ ተመላለሱ ፍቁራተይ ፍቅሪ ካብ ኣምላኽ እሞ ንሕድሕድኩም ተፋቐሩ ብፍቅሪ ንሓቂ እንዳሰዓምና ናፍቲ ፍቅሪ ዝኾነ ክርስቶስ ንዕበ እምነት ተስፋ ፍቅሪ ሰለስቲኦም ጸኒዖም ይነብሩ ካብ ኩሎም ግን ፍቅሪ ይበልጽ ኮታስ ፍቅሪ ዘይተገለጸሉ ቃል የለን ኩሉ ብምጥቕላል ግን ቀዳማ ዮሐንስ ምዕራፍ 4 እግዚአብሔር ፍቅሪ እዩ ፍቅሪ እግዚአብሔር ከም ዝኾነ ብምጥቕላል ይነገረና ማለት እዩ። ስለዚ እቲ መሰረታዊ ዝኾነ ነገር ክንፈልጦ ዝግበአና ፍቅሪ ኣይግለጽን ፍቅሪ ኣይብጻሕን ምክንያቱ ንሱ እግዚአብሔር ስለ ዝኾነ ማለት እዩ። እቲ ብቐትሪ ምርኣይ ብቕዓት ዘለዎ ዓይንና ጸልማት ክኾን ከሎ እቲ ጸልማት ዝጋርዶ ወይ ድማ ዘሸንፎ ከምኡ ድማ ኣቦታት ንፍቅሪ ብጸልማት ይምስልዎ ማለት እዩ። ምክንያቱ ኣብ ጸልማት ደስታና ክንድህስስ ደስታና ክንረግጽ ኣይንኽእልን። ከምኡ እውን ኣብ ጸልማት ብዙሕ ምስጢራት ኣሎ። ስለዚ ንሕና ክንርዳእ ንኽእል ነጸብራቕ ፍቅሪ እምበር ፍቅሪ ክንገልጾን ክንበጽሖን ክንድህሶን ኣይንኽእልን ማለት እዩ። ስለዚ ናይ ፍቅሪ መሰረት ክኸውን ዝኽእል ብመሰረት መጽሓፍ ቅዱስ ስነ ልቦና ፍቅሪ ምልጋስ ወይ ድማ ፍቅሪ መሃብ እዩ። ዮሐንስ ምዕራፍ 3 ቁጥሪ 16 ዘሎ ቃል እግዚአብሔር ንዓለም ክስካብ ክንድዚ ኣፍቀራ ሓደ ወዱ እውን ሃበ። ስለዚ ካብዚ ንርዳእ ናይ ፍቅሪ መጀመርታ ናይ ፍቅሪ መሰረት መሃብ ከም ዝኾነ ማለት እዩ። ተእንኮ ዘለትካ ነገር ተእንኮ ህይወትካ ተእንኮ ሃብትኻ ክንርዶ ዘለና ካብ ህይወትካ መሃብ ንላዕሊ ዝበልጽ ውህብቶ የለን። ምክንያቱ ኩሎም ነገራት ኣብ ትሕቲ ህይወት እዮም ዝነብሩ። ስለዚ እቲ ናይ መጨረሻ ፍቅሪ ህይወት ብመሃብ እዩ ዝግለጽ ማለት እዩ። ስለዚ እግዚአብሔር ድማ ትእንኮ ወዱ ዝኾነ ኢየሱስ ክርስቶስ ስለ ደቂ ሰባት ፍቅሪ ስለ ናይ ዓለም ኩሉ ፍቅሪ እቲ እንኮ ዝኾነ ወዱ ሃበና ማለት እዩ። ኣብዚ ክንዕዘቦ ዝግበአና ግን ንሕና ንዕኡ ወላ ሓንቲ ዝሃብናይ ነገር የለን እኳ ዳእስ በዲልናዮ እኳ ዳእስ ናቱ መንግስቲ ተምህነና። ስለዚ ፍቅሪ ንፈታዊኻ ምፍታው ጥራሕ ዘይኮነስ ንጸላእኻ እውን ምፍቃር ከም ዝኾነ ንርዳእ ካብዚ ኣምላኻዊ ዝኾነ ፍቅሪ ማለት እዩ። ምክንያቱ ንሱ ዝሞተ ንሱ ዝመጸ ከም ዝፍለጥ ንዝበደልዎ ንዝጸልእዎ እዩ ማለት እዩ። ዮሐንስ አፈወርቅ እንታይ ይብል? እግዚአብሔር ኣባኻ ዘለዎ ፍቅሪ ካብቲ ንስኻ ንርእስኻ ዘለካ ፍቅሪ ይበልጽ ይብለና ማለት እዩ። ክንደይ ናይ ዝኣክል ረቂቕን ምስጢራውን ከም ዝኾነ ኢኻ ትዕዘብ ማለት እዩ። ከምኡ ድማ ኣቦታት ፍቅሪ እንዳተሸነፍካ እተሸንፈሉ ጥበብ እዩ፣ ትዕቢት ግን እንዳሸነፍካ እትሸነፈሉ ውድቀት እዩ ይብሉና ማለት እዩ። ስለዚ ካብዚ ዓብይን መሰረታውን መርኣያ ኾነና ዝግባእ ፍቅሪ መለኮታዊ ፍቅሪ ናይ እግዚአብሔር ፍቅሪ እዩ ማለት እዩ። ምክንያቱ ንሱ መጀመርታ ኣፍቅሩኒ ብድሕሪኡ ክህበኩም እየ ኣይበለናን። ንሱ ግና ቅድሚ ምቕባል ሃበ። ግብረ ሐዋርያት ምዕራፍ 20 ካብ ቁጽሪ 35 ካብ ዝቕበልሲ ዝህብ ይባረኽ ይብለና።
ብስሩ መሃብ ከታይ ይመስለና እስኪ ንዘፍቀርካዮ ውህብቶ መሃብ ኣብዚ ሕጂ ዘለና ሰባት ቀጥ ኢሉ ዝመፀልና ናብ ኣእምሮና ዕምበባ መሃብ ሰንሰለት መሃብ ቀለበት መሃብ ካብኡ ተወሊፁ ድማ ክዳን ክኾን ይኽእል መኪና ክኾን ይኽእል ማለት እዩ መብዛሕትኡ ኣብዚ ሕጂ ዘለና ሰባት እቲ ዝዓበየ ናይ ፍቕሪ ውህብቶ ኢልና ንሓስብ ፍቕሪ ካብዚ ንላዕሊ ክግለፅ ኣይኽእልን ማለት እዩ ስለዚ ግን ናይ ገንዘብ ጥራሕ ዘይኮነስ እታ ዘለትካ እንኮ ነገር መሃብ እዩ ምክንያቱ እዞም ኣብ ዝሓለፉ ዘርዘርክዎም ነገራት ካብ ዝትረፈና ወይ እውን ክጎደአና ብዘይኽእል መልክዕና መብዛሕትኡ ግዜ ንሰባት ውህብቶ ንህብ ማለት እዩ እቲ ዓብዪ ዝኾነ ትርጉም ናይ ውህብቶ ግን እታ ዘለትካ እንኮ ግዜ እታ ዘለትካ እንኮ ሃብቲ እታ ዘለትካ እንኮ ሂወት መሃብ ማለት እዩ እዚ እቲ ዝበለፀን እቲ ዝዓበየን ጠርዚ ዝኾነ ናይ እግዚኣብሔር ፍቕሪ መግለፂ እዩ ማለት እዩ ስለዚ ኩሉ ግዜ ፍቕሪ ክንሓስብ ከለና ፍቕሪ መሃብ ክበሃል ከሎ ንኻልእ ሰብ ብዘይ ምንም ቅድመ ኩነት ጽቡቕ ምምናይ ሓልዮት ምልጋስ ግዜኻን ነፃዓትካን ምስዋእ ማለት እዩ እዚ ዓይነት ፍቕሪ ናጽነት ውሽጣዊ ዕግበት ኣለዎ ፍቕሪ ክትህብ ከለኻ ኣብ ውሽጢ ቁፅፅር ወይ ድማ ኣብ ትሕቲ ቁፅፅር ካልኦት ሰባት ኣይትወድቕን እቲ ምንጭ ፍቕሪ ንስኻ ስለ ዝኾንካ ማለት እዩ ብምሃብካ ጥራሕ ዓብዪ ዝኾነ ውሽጣዊ ሓጎስን ዕግበትን ትረክብ ናይ ስነ ኣእምሮ መምሃራን ክናገሩ ከለው ሰባት ክህቡ ከለው ኣብ ሓንጎሎም ዶፓሚን እና ኦክሲቶሲን ዝበሃሉ ናይ ሓጎስ ሆርሞን ይምንጭው ይብለና ማለት እዩ ስለዚ መሃብን ዋዕሉ ፈውሲ መድሓኒት ከም ዝኾነ ይናገሩ ማለት እዩ ስለዚ ኣብዚ ናይ መሃብ ፍቕሪ ክንጠቃልሎ ከለና በቲ ፍጹም ዝኾነ ናይ ክርስቶስ ፍቕሪ ክንርዳእ ንኽእልና ማለት እዩ ምክንያቱ ክርስቶስ ኢየሱስ ንዓና ግዚኡ ሃበና ቃሉ ሃበና ፈውሱ ምሕረቱ ሃበና መወዳእታ እውን ሂወቱ ሃበና ማለት እዩ ዮሐንስ ወንጌል ምዕራፍ 15 ካብ ቁጽሪ 13 ዘሎ ካብዚ ዝዓቢ ፍቕሪ የልቦን ብምባል የጠቃልሎ ማለት እዩ ምክንያቱ እዚ ዓይነት ፍቕሪ እዚ እንታይ ክረክብ ምላሸይ እንታይ ይኸውን ኣይብልን ኩሉ ግዜ ናቱ ባህር ግን እንታይ ክህብ እዩ ማለት እዩ ምክንያቱ እውን ክንሓስብ ከለና ንሕና ንእግዚኣብሔር ዝሃብናዮ ወላ ሓንቲ ነገር የለን ስለዚ ነፍሱ ስለ ፈተውቱ ጥራሕ ዘይኮነስ ስለ ጽላእቱ መሃብ ካብዚ ዝበልፅን ካብዚ ዝዓብን ፍቕሪ ከምዘየለ ንርዳእ ማለት እዩ ስለዚ ኣብ ዝኾነ ይኹን ናይ ህይወት ምንቅስቓስ ካብ ካልኦት ዘይቕበል ዘይኮነስ ካብ ካልኦት ክቕበል ዘይፅበ ኢልና ክንገልጾ ንኽእልና ማለት እዩ ምክንያቱ ካብ ሰባት ዝመፀካ ናይ ፍቕሪ ውህብቶ ዘይምቕባል እውን ትኽክለኛ ፍቕሪ ስለ ዘይኮነ ማለት እዩ እቲ ካልኣይ ኣብ ናይ ደቂ ሰባት ባህሪ ክንርኢ ከለና ግን ከም ልምዲ ፍቕሪ ብዘይደረት ክትህብ ጥራሕ እንተፈቲንካ ኣብ ውሽጥኻ ክበላሸው ጉልበትካ ክውዳእ ብሰባት ትምዝመዝ ከም ዘለኻ ንክትሓስብ ክገብረካ ይኽእል እዩ ስለዚ ከም ደቂ ሰባት ኣእምሮ ፍቕሪ ምቕባል ክበሃል ከሎ ካልኦት ዘርዩኻ ሓልዮትን ክብርን ፍቕርን ብኽፉት ዝኾነ ልቢ ምቕባል the act of receiving ዝበሃል ማለት እዩ ከምኡ እውን ፍቑሩን ክቡሩን ከም ዝኾንካ ምእማን ምቕባል ማለት እዩ መንነት ርእሰ ምትእምማን ወይ ድማ ኮንፊደንስ ካብ ክህልውና ዝገብሩ ነገራት ካብ ቁልዕነትና ጀሚርና ፍቕሪ ክንቅበል ከለና ውሕስነትን ዓርሰ ምትእምማን ዝስምዑና ማለት እዩ ፍቕሪ ምቕባል ንርእሰ ምትእምማን እውን ይሃንጾ እዩ ፍቕሪ ምቕባል ፈቃደኛ ምዃን ትሕትና የድልዮ እዩ ኣነ ብዘይ ካልኦት ሰባት ሙሉእ ኣይኮንኩን ፍቕርኹም የድልየኒ እዩ ኢልካ ንደቂ ሰባት ልብኻ ምኽፋት ዓብዪ ትብዓት ዓብዪ ዝኾነ ዝግጅትን የድልዮም ማለት እዩ ምክንያቱ ሓደ ግዜ ክተስተውዕል ከለኻ ፍቕሪ ናይ ምቕባል ችግር ዘለዎም ሰባት ኣለዉ እቲ መሃብ እሞ ይትረፍ ሰብ ፍቕሪ ክልግሰሎም ከሎ ሰብ ከኽብሮም ክደሊ ከሎ ልቦም ዝዓፅኡ ሰባት እኒዉ እቲ ቀንዲ ናይ ልቢ ቁልፊ ክኾን ዝኽእል ድማ ትዕቢት እዩ ማለት እዩ ወይ ድማ ናይ ሰባት ዋጋ ምንኣስ ናይቲ ፍቕሪ ዝልግሰልካ ዘሎ ሰብ ክብርን ዋጋን ምንኣስ ብትዕቢት ማለት እዩ ስለዚ ፍቕሪ ምቕባል ዓብዪ ትሕትና ከም ዝኾነ ክንመሃር ንኽእልና ማለት እዩ ስለዚ ኣብዚ ስቑኢልካ ናይ ምቕባል ዝበሃል መንፈስ እውን ሓደ ዓብዪ ችግር ከጋጥመካ ይኽእል ፍቕሪ ጥራሕ ክትቅበል ትደሊ ትኾንካ ናይ ካልኦት ጽግዕተኛ ናይ ምዃን ተኽእሎኻ ዝለዓለ ይኸውን ናይ ምቕባል ጥራሕ ወልፊ ይሕዘካ ስለዚ እቶም ዝቡኻ ሰባት ውህብቶኦም ክቕንስ ከሎ ድማ እቲ ዝልግስብልካ ፍቕሪ ክጎድል ከሎ ዓብዪ ዝኾነ ባዶነት ከስምዓካ ይኽእል እዩ ስለዚ ናይዞም ምቕባልን መሃብን ዑደቶም ከመይ ክኸውን ኣለዎ እንተኢልና ፍቕሪ ልክዕ ከም ምትንፋስ እዩ ማለት እውን ንውሽጢ ክተተንፍስ ከለኻን ንደገ ክተተንፍስ ከለኻን
ዘሎ ስርዓት ዘሎ ዑደት ክገልጾ ይኽእል እዩ ንፍቕሪ ማለት እዩ። ስለዚ ካብዞም ክልተ ዑደት ሓደ ዑደት እንተቋሪጹ ሓደ ሰብ ህይወት ክቕጽል ኣይኽእልን። ብዘይ ምቕባል ክትህብ ጥራሕ እንተደሊኻ ልክዕ ከምቲ ንደገ ከተንፍስ ከለኻ ኣየር ንደገ ውፂኻ ንውሽጢ ክትእቱ ክትቅበል ተዘይኽኢልካ ሞት የጋጥመካ ኣሎ ማለት እዩ። ብዘይ ምሃብ ክትቅበል ጥራሕ እንተዘይደሊኻ ድማ ልክዕ ከምቲ ኣየር ናብ ውሽጢኻ ጥራሕ ክትስሕብ ዝፍትን ሰብ ይዕፈን ማለት እዩ። ፍቕሪ ንኽትህብ መጀመርያ ውሽጢኻ ፍቕሪ ክመልእ ኣለዎ። ናይ ርእስኻ ፍቕሪ ክህልወካ ኣለዎ። ምክንያቱ ሓደ ሰብ ርእሱ ከፍቅር ተፈጥሮኣዊ ዝኾነ ግዴታ ኣለዎ። ከምኡ እውን ዮሃንስ ኣፈወርቂ ከምቲ ዓንቶ ዝገለጽክዎ ካብቲ ንሕና ንርእስና ነፍቅሮ እግዚኣብሔር ዝያዳ ንዓና ከም ዘፍቅረና ዝገለጾ ማለት እዩ። እቲ ቃል ዘመላኽት ራስ ወዳድነት ኣይኮነን ወይ ከዓ ካብ መጠን ዝሓለፈ ርእሰ ምፍታዊ ኣይኮነን። ምክንያቱ ማንም ፍጥረት ክቕጽል ክበዝሕ እንተኮይኑ ርእሱ ከፍቅር ኣለዎ ማለት እዩ። ርእስና ስለነፍቅርና ካብ ዝተፈላለዩ ሓደጋታትን ካብ ዝተፈላለዩ ጥቃዕትን ርእስና ንሕሉ ማለት እዩ። ስለዚ ርእስኻ ምፍቃር ርእስኻ ብፍቕሪ ምምላእ ከም ዝኾነ ስለዚ ውሽጡ ፍቕሪ ዝተመልአ ሰብ ድማ ናይ ሰባት ፍቕሪ ንምቕባል ውሽጡ ክፉት ይኾን ማለት እዩ። ስለዚ ናይዞም ክልተ ነገራት ብጠቕልሉ ክንሪኦም ከለና ፍቕሪ ምሃብ ፍቕሪ ምቕባል ዘለዎም ምንጭ ሓይሊ ዘለዎም ስምዒት ዘለዎም ሓደጋን ክንርኢ ከለና ፍቕሪ ምሃብ ዘለዎ ኢነርጂ ወይ ድማ ምንጭ ሓይሊ ፍቕሪ ክትህብ ከለኻ ካብ ውሽጢ ናብ ደገ እዩ ዝፈስስ። ፍቕሪ ክትቅበል ከለኻ ድማ ካብ ወፃኢ ናብ ውሽጢ እዩ ዝፈስስ ማለት እዩ። ወይ ድማ ናብ ውሽጢ ከይኣቲ ኣክቲቭ ኤንድ ፓሲቭ ንብሎ ማለት እዩ። እቲ ሓደ ንጡፍ እዩ፣ እቲ ሓደ ድማ ተቐባሊ ማለት እዩ። ስለዚ ኣብዚ ፍቕሪ ምሃብ ዘሎ ስምዒት ድማ ናይ ምቁፃርን ናይ ሓጎስን መንፈስ ኣለዎ። ፍቕሪ ክትቀበል ከለኻ ድማ ውሕስነትን ዓርሰ እምነትን ተፈቃራይነትን ዝበሃሉ ስምዒታት ይህልውኻ ማለት እዩ። ስለዚ ኣብዞም ክልተ ነገራት ክፍጠሩ ዝኽእሉ ሓደጋታት ካብ ናይ ደቂ ሰባት ህይወት ተሞክሮ ማለት እዩ። ሓደ ሰብ ኩሉ ግዜ ስኢሉ ፍቕሪ ህብ ከሎ ናይ ምንዳድ ናይ ምስልቻው ነገር ክፍጠር ይኽእል እዩ ማለት እዩ። ኣብዚ ነገር እዚ ኣብዚ ስኢሉ ዝቕበል ሰብ ጥራሕ ድማ ስሱዕ ወይ ድማ ጽግዕተኛ ናይ ምዃን መንፈስ ቅጥቅዕካ ይኽእል እዩ ማለት እዩ። ምክንያቱ ንስኻ ምቕባል እምበር ምሃብ ኣይትፈልጥን። ስለዚ ክነስተውዕሎ ዘለና እዞም ክልተ ዑደታት ብኣግባብ ክንጥቀሞም ክንሪኦምን ክንርድኦምን ይግበአና ማለት እዩ። ብሓፂሩ ፍቕሪ ነዞም ክልተ ነገራት ዘጠቓለለ እዩ። ምሃብን ምቕባልን ክንሪኦም ከለና ናይ ሓንቲ ሳንቲም ክልተ ገጽታ ከም ዝኾኑ ክንርዳእ ይግበአና። ሓቀኛን ጥዑይን ዝኾነ ፍቕሪ ንባዕልኻ ኣፍቂርካ ንኻልኦት ክትልግስ ክትህብ ከለኻ እዩ። ካልኦት ክህቡኻ ከለዉ ድማ ብትሕትናን ብምስጋናን ክትቅበል ከለኻ እዩ ማለት እዩ። ኣብዚ ክገልጽ ከለኹ ግን ኩሉ ግዜ ክትዛረብ ክትሰብኽ ከተረድእ ከለኻ ግዴታ ናብቲ ነባራዊ ዝኾነ ላይፍ ናይ ደቂ ሰባት ህይወት ናይ ደቂ ሰባት ክትወርድ ኣለካ። ምክንያቱ እዚ ባህርያዊ እዩ ኣብ ደቂ ሰባት እቲ ትክክለኛ ዝኾነ መግለፂ ፍቕሪ ርኢና ኢና መጀመርያ ናይ ክርስቶስ ምዃኑ ማለት እዩ። ስለዚ ኣብቲ ዝዓበየ ናይ ፍቕሪ ደረጃ ዝበፅሐ ሰብ እቲ ናይ ክርስቶስ ፍቕሪ ክገብር ይኽእል እዩ። ኩሎም ኣቦታት ቅዱሳን ገይሮም እዮም ናይ ክርስቶስ ፍቕሪ ስለ ናይ ደቂ ሰባት ጥቕሚ፣ ስለ ናይ ደቂ ሰባት ድሕነት፣ ስለ ናይ ክርስቶስ ወንጌል ህይወቶም ገዲፎም እታ ዘለቶም እንኮ ህይወቶም መስዋዕቲ ክንገብሩ ርኢና ኢና ማለት እዩ። ወላ ቅዱሳን ኣቦታት ከምዚ ተገበሩ ግን ክንፈልጦ ዘለና ምስ ናይ ክርስቶስ ፍቕሪ ብጣዕሚ ክመስል ይኽእል እምበር ሓደ ክኸውን ኣይኽእልን። ምክንያቱ ቅዱሳን ይኾኑ ማንም ወዲ ሰብ ዝኸፍሎ መስዋዕቲ ዝገበርዎ ፃዕርታት ኣቦታት መንግስቱ ንኽቦም እዩ። ብሃፍ ወበድካም ለኣስመሩ ቻከ ዲናር ሃይማኖት ነሲኦሙ ይኣቱ ሰርከ ከም ዝበሎ መልካ ኢየሱስ ብረሃፅን ብድኻምን ኣብ መጨረሻ እውን ብሞቶም ብደሞም ንክርስቶስ ዘገልገሉ ኣቦታት ኣብ መጨረሻ ናይ ሃይማኖት ዲናር ናይ ሃይማኖት ገንዘብ ናይ ሃይማኖት ዋጋ ንኽረኽቡ እዩ። ጎይታ መድሓኒት ኢየሱስ ክርስቶስ ግን ዝኸፈሎ ዋጋ ተዘይኸፍሎ ተዘይገብሮካ ምንም ዝወሃቦን ዝቕነሶን ዝቕበሎን ነገር የለን ማለት እዩ። ስለዚ በዚ ናይ ኣምላኽ ጥራሕ ናይ ቅዱሳን ጥራሕ ፍቕሪ ብኡ ገሊፅናዮ ንሕለፍ ተይልና ከም ሰባት ብዙሕ ምግጫው እቲ ስሱዕን ጥቕመኛን ዝኾነ ሰብ ኩሉ ግዜ ከላግፅ እቲ ኩሉ ግዜ መሃብ ዝልማዱ ሰብ ድማ ክሰላቸው ስለ ዝኽእል እዚ ብርቀት ከነፅንዖ ይግበአና ማለት እዩ። እዚ ዓይነት ፍቕሪ እዚ ከመይ ክኾን ይግባእ ዝብል ርድኢት ክህልወና ኣለዎ እያንዳንዱ ክርስቲያን ማለት። ስለዚ ከም ዝፍለጥ ወንጌል ዝተፃሓፈ ብናይ ኣምላኽ ርድኢት ጥራሕ ኣይኮነን። ንዓና ንደቂ ሰባት ንኽረድአና ብናትና ኣተሓሳስባ ብናትና ኣይኪው መጠን ማለት እዩ ናይ ምሕሳብ ተኽእሎና እዩ ኣምላኽ ወንጌል ከገልጾ ዝኽኣለ። መብዛሕትኡ ኣብ ወንጌል ዘለዎ ምስላታት ነቶም ሓረስቶት ብሕርሻ፣ ነተን ኣንስቲ በቢሕውቕ፣ ነቶም ነጋዶ ብዕንቂ እንዳገበረ ዝረድኦም ዝነበረ ክርስቶስ ናብቲ ናትና ኣተሓሳስባን ርድኢትን ንምውራድ እዩ ማለት እዩ። ስለዚ ንምንታይ ፍቕርስ በቲ ናይ ኣምላኻዊ ዝኾነ ፍቕሪ ጥራሕ ኣጠቓሊልካ ዘይትገልጾ ንብል እንተኾይና
نابتي هلو زخونا نايدك سبات أنبابرا كنأتوي نخلن سبات زنجر زخردو يخلون سلازي بتي زرا كردنا زخل قام قخ نزارب كلنا أنا خنرا نخل مالتي كوقت يقولنا تعبي زخونا نعمل خفر خن بس إحنا خل سلازي تخيلنا كل جزء وهابي مهن إذا وهاب زي بتقبل بوقتن بمستوعلن نخدو تخينا انتايك جبر اللي يخيل زي كونس انتايك جبر اللي يخيل زي عينة منفس اللي زلنا إذا عينة فقرية عبي زخونا زمدنا خبز إحنا زخل عبي زخونا عسب خوه بنا زخل كابسب زي بسوون كل جزء دسني يعني مالتي تبزح جزء زي حزن زي النقص بجن كل جزء راح أقبل زدل سبي كفكر اللوم كخبرني كحجسني كردوني كم زعينة راح زلوا من سبد ما كم جزء دسني يكون سلازي تعبي زخونا مستير حقوسنا يدك سبات مجمرة أمها بك مسترت كله يوم مالتي كم زفلت مبزحتي جزء بزع فقري كل على كله نقولن نودن ويدما ناي مرعى فقري تزد لنا مالتي سلازي أبزي ناي مرعى هوت ناي حدار هوت اتحسبيتي مجمر تاسات كير لو يبل سواي اتحسبيتي دما مجمر نسوق ير لو امونغوزي كلتيوم تصبيتي يكون زي اس حنت ነገር ገራህ ልጅ ይትፈልጥ حنت هبات ልጅ ይትፈልጥ እንታይ ለخባ ታሰቢቲ ውን በንጻርኹም ማለት ስለዚህ ዞም ሰው አንሰቢትን ክልቲዮም ኣብ ትጽቢት እንዳለው ትፍቅሪ ይደርቅ ማለት እዩ ዝገርመኩም አቅልማ ሓደር ዘሎ ናይ ውህብቶ ናይ ፍቅር ምግላጽ ምንም ችግር ይብልና ብጣዕሚ ናፈጠናት ንኾን ማለት እዩ እንደውም ተሓደ አካል ምንም ውህብቶ ተዘይሃቢና ዘይብሉ ይዝኾን ከምዚ ይዝኾን ክንሽፍነሉ ኢና ንርኢ ንጽዕርን ማለት እዩ ከምቲ ብርሃነ ዓለም ቅዱስ ጳውሎስ ዝበሎ ፍቅርሰ ትደመስቶን ለኩሉን ሃጣው ፍቅሪ ንኹለን ጌጋታት ትድምሰን ፍቅሪ እንትረቅቕ ጌጋታት ኩሉ ግዜ ገጀፍቲ ይኾኑ ፍቅሪ ክገዝፍ ኩሉ ድማ ጌጋታት ይጠፉ ማለት እዩ ስለዚ ሓደ ሰብ ወላይ ጋገ ነፍቅሮ ተኾይና ብጣዕሚ ናነ መኽኒሉ ማለት እዩ ከምዚ እንዳለ ዝኾን ከምዚ እንዳለ ሓሲቦ ዝኸውን ብምባልና ምስ ልብና ነታዕርቆ ምክንያቱ ኩሉ ግዜ ዕርቂ ዝፍጸም ልብኻ ብምምላድ እዩ ሓደ ሰብ ልቡ ከየማልደ ንሓደ ሰብ ክዕረቆ ከፍቅሮ ይኽእልን ንልብኻ ከተእምኖ ኣለካ ስለዚ እቲ ዝዓበየ ንልብኻ ከእምን ዝኽእል ነገር ተሃልዩ ፍቅሪ እዩ ማለት እዩ ስለዚ እዚ ቅድመ ሓዳር ዝነበረ ምዉቕ ዝኾነ ፍቅሪ ጎደሎ ዘይነበረ ፍቅሪ ናብ ሓዳር ከኣቱ ኩሉ ግን መብዛሕትኡ ኣብዚ ግዜ ዘሎ ነገር እንዳዝሓለነ እንዳቀዝቀዘን ይኸድ ማለት እዩ ስለዚ እዚ ናይ ምዝሓል ምክንያት ክኸውን ዝኽኣለ መሰረቱ ፍቅሪ ምቕባል ምድላይ ማለት እዩ ምጽባይ ስለዚ ንጸባበ ዘለና ሰብ ሓዳር ምጽባይ ናብ ናይ ፍቅሪ ምድራቕ ስለ ዝመርሕ ካብ ሎሙዓንቲ ናብ ተግባር ክነኣቱ ይግበአና ሰብኣይቲ ኮይኑ ካብኣ ምንም ኣይጽበ ሰበይቲ ተኾይናውን ካብኡ ምንም ኣይትጸበ ትኽንገብሮ ዝግበአና ጥራሕ ንግበር ስለዚ እቲ ኣብ ምጽባይ ዘሎ ፍቅርን እቲ ኣብ ምውሃብ ዘሎ ፍቅርን ኣብቲ ገዛ እቲ ዓይነት ክስተት ይፍጠር ካልእ ጉዳይ ይኾን ማለት እዩ ስለዚ ኣብዚ ሕጂ ዘሎ ናይ ሓዳር ህይወት እቲ ቀንዲ መፍትሒ ክኾን ዝኽእል ኢለ ዝሓስቦ ኣነ መብዛሕትኡ ግዜ ናይ ምቕባል ችግር ዘለዎ ሰብ ኣሎ ኢለ ይሓስብናን ሜቢ ሓደ ክልተ ማለት እዩ እቲ ችግር ኮይኑ ዘሎ ግን ኣብ ምሃብ ስለዚ ናይ ምሃብ ሓይሊ ናይ ምሃብ ጉልበት ናይ ምሃብ ኢነርጂ ነዚ ምዃኑ ተረዲና ካብ ዘለሙዓንቲ ዕለት ጀሚርና ምሃብ እንጀምር ከምኡ ድማ ኣብ ስድራ ቤት ዝርአ ወላዲ ውልደይ መጀመርታ ይተኣዘዘኒ ድሕሪኡ ከፍቅሮ ኣይብልን መጀመርታ ወላዲ ተሪኢኹሞ ምንም ከይተዋህበ ይዘዕቢ ስለዚ እቲ መጀመርያ ምቕባል ከይተጸበየ ብፍቅሪ ዘዕብየ ውላድ እቲ ውላድ ክዓቢ ከሎ ናይ ምቕባል ተኽእልኡ ናልዓለ ይኸድ ማለት እዩ እቲ ቆልዓ ክዓቢ ከሎ ናይ ምእዛዝ ስለዚ ኣብ ዝኾነ ዓብዪ ደረጃ ኣብ ቁም ነገር ምስ በፅሕ ድማ ዓስቢ ይቕበል ማለት እዩ እና ኣብዚ ክንሪኦ ከለና ግን መብዛሕትኡ ወላዲ ተዘይተቐበለም ውላዱ ኣይጸልን ውላዱ ኣይድርብን ብዙሓት ወለድ ኣለዉ በቃ ንውላዶም ብምሃቦም ጥራሕ ደስተኛ ዝኾኑ ልቦም ማለት እዩ ካብኡ ቀፂሉ እቲ ዝተባረኽን ፍቅሪ ዝርድኦ ውላድ ድማ እቲ ወላዲኡ ዝሃቦ ሰፊሕ ዝኾነ ፍቅሪ እቲ ንዕኡ ዝኸፈለሉ ዓብዪ ዋጋ ብምሕሳብ ጽቡቕ ነገር ክገብረሉ ጽቡቕ ነገር ክምልሰሉ ፕሮግራም ይገብር ማለት እዩ ኣብዚ እውን በንጻሩ ክንርኢ ከለና ውሑድ ብዝኾነ ፐርሰንት ውላዱ እናተጎድአ እናፈለጠ እኳ ስኢሉ ሃባል ዝብል ሰብ ኣሎ ማለት እዩ ስቁልካ ግበረለይ ስኢልካ ንዓይ ተገዘአኒ ንዓይ ስምዕኒ ራስ ወዳድ ዝኾነ ወላድ ኣሎ ማለት እዩ ብውሕዱ ከምኡ ድማ ንዝተለገሰሉ ፍቅሪ ረሲዑ ብዙሕ ሃፍትን በረከትን እንዳሃለዎ ነቲ ዘመኑ ሙሉእ ዋጋ ዝኸፈለሉ ወላዲ ቁልሒሉ ዘይርኢ ሰብ ኣሎ ማለት እዩ ስለዚ ኣብ ምንታይ ዓይነት ደረጃ ከም ዘለና ርእስና ክንፈልጥን ክነጽንዕን ይግበአና ማለት እዩ ስለዚ ክርስቲያናዊ ዝኾነ ፍቅሪ ዶብ ጥበብ ሓቂ ኣለዎ ጎይታ መድሓኒት ኢየሱስ ክርስቶስ ንኹሉ ኣፍቀረ ይብለና ግና ንሓጢኣት ግን ኣይተስማምዑሉን ብዘይካ ሓጢኣት ኩሉ ሕጊ ፈጸመ እዩ ዝብል መጽሓፍ ስለዚ ብሓቂ ዝተመስረተ ፍቅሪ ክንህብን ክንቅበልን ይግበአና
ከምቲ እግዚአብሔር ንዓና ቀዲሙ ዘፍቅረና ንሕና እውን ንኻልኦት ቀዳሞት ተጸዊዕና ኣለና ማለት እዩ ስለዚ እቲ መጀመርያ ፍቅሪ ዝህብ ሰብ ኣብ መወዳእታ እቲ ዝዓበየ ዝኾነ ፍቅሪ ክቅበል ዝኽእል ማለት እዩ ስለዚ እቲ ዋና መሰረት ክኾን ዝኽእል ኣብ ክርስትና ከም ክርስቲያን መጠን መሰረትና መሃብ ተኾይኑ ምንም እኳ ካብቶም ሰባት ተዘይተቀበልና እቲ ወሃቢ ዘንበለ ክልኣት ወሃቢ ጸጋ ዘምጸጋ ምንጪ ናይ መዋሃብ ምንጪ ናይ ጸጋታት ኩሎም ዝኾነ ኣምላኽ ይቅበል ማለት እዩ ናይ ሉቃስ ወንጌል ምዕራፍ 6 ቁጽሪ 38 ሃቡ ክወሃበኩም እዩ መሃብ ንባዕሉ ዝያዳ ምቕባል ዝዕድም መለኮታዊ ሕጊ ምዃኑ ይገልጽ ማለት አንቀጽ ስለዚ ክቡራት ናይ እግዚአብሔር ቤተሰብ ንሎማዓንቲ ዝነበረና ትሕዝቶ ነዚ ይመስል ነይሩ ፍቅሪ ህይወት ዝዘርእ መለኮታዊ ዑደት እዩ እግዚአብሔር ብፍቅሩ ከመልአና ንኻልኦት እውን ነቲ ፍቅሪ ከነካፍል ጸግኡ ይብዛሐልና ኣብዚ ናይ ዩቲዩብ ገጽና ማለት እውን ኬብሮን አጋፔ ንመጻውን ህይወትና ዘሃንጹ መንፈሳውያንን ማሕበራውያንን ትምህርታት ሒዝና ክንቀርብና ብዛዕባ ናይ ሎማዓንቲ ቪድዮ ዘለኩም ሓሳብ ርእይቶ ኣብ ታሕቲ ኣብ ኮመንት ጻሓፉ ናብ ኩሉ ንኽበጻሕ እውን ላይክ ሼር ብምግባር ቤተሰብ ዘይኾንኩም እውን ናትና ትሕዝቶ ኩሉ ግዜ ንኽበጻሕኩም ሰብስክራይብ ብምግባር ቤተሰብ ኩኑ ዘማህረና ናይ ቦታትና ኣምላኽ እግዚአብሔር ስሙን ዘላለም ዓለም ዝተኸበረን ዝተመስገነን ይኹን ናይ ጎይታና ናይ መድኃኒትና ናይ ኢየሱስ ክርስቶስ ጸጋን ምሕረትን ሰላምን ምስ ኩላትና ይኹን ኣብ ዝቐጽል ቪድዮ እስካብ ንራኸብ ሰናይ ግዜ ይኹነልኩም